እዙይ ድምጽ ራዲዮ ኤረና ኢጋድ ምስ ሩስያን ቻይናን ምሕዝነት ክጅምር ኣለዎ ክብል ሚኒስተር ጉዳያት ወጻኢ ሱዳን ገሊጹ። ኣብ ኢትዮጵያ ኣብ ክልላት ኦሮሚያን ሶማልን ብዝተኸስተ ሕማም ኮሌራ 10 ሰባት መሞቶም ሕብራት ሃገራት ገሊጹ። ሰራዊት ጅቡትን ፈረንሳን ኣብ ዳህሳስን ስለያን ዘተኮረ ሓበራዊ ልምምድ ኣካይዶም። ኣረሳት ዜና ትከታተሉ ጸኒሕኩም ክቡራት ሰማዕትና ዝርዝራቱ ይቕጽል። ሱዳን መበል 48 ዋዕላ ሚኒስትራት ጉዳያት ወጻኢ ሃገራት ኢጋድ የንጊዳ። እቲ ብ30 ሕዳር ኣብ ካርቱም ዝተኻየደ ዋዕላ ኣብ ህሉ ኩነታት ኣባል ሃገራት ብፍላይ ድማ ስምምዕ ምቁራጽ ሰቑሲ ሰሜን ኢትዮጵያ ክሊማዊ ለውጢ፣ ደርቂ፣ ወራር ዕስለምበጣ፣ ዕልቕልቕን ውሕስነት መግብን ብምትኳር ይዘትዩ። ሚኒስትር ጉዳያት ወጻኢ ነቲ ዋዕላ ናይ ዘእንገደት ሱዳን ዓሊ ሳድቕ ኣብ ዘስምዖ መደረ ኢጋድ ምስ ሩስያን ቻይናን ዝምድና ክምስርት ኣለዎ ክብል ለብዋ ኣሕሊፉ። እቲ ሚኒስተር መሻርክቲ ኢጋድ ካብ ዝኾነ 18 ሃገራት ኩለን ምዕራባውያን ምዃንን ብምዝኽኻር ከም ቻይና፣ ሩስያን ሃገራት ወሽመጥን ዝኣመሰላውን ዘይጽምበራሉ ምኽንያት የለን ክብል ኣስሚሩሉ። ኣብ መንጎ መንግስታት በዓል ስልጣን ንልምዓት ወይ ኢጋድ ብዘይካተን ከም ፈረንሳ፣ ጀርመን፣ ብሪጣንያ፣ ኣሜሪካን ካናዳን ዝኣመሰላ ሃገራት ምስ ሕብረት ኤውሮጳን ማሕበር ሃገራት ዓረብን እውን ሽርክነት ኣለዎ። እዚ ዞባዊ ውድብ ን8 ሃገራት ኤርትራ፣ ጅቡቲ፣ ኢትዮጵያ፣ ሱዳን፣ ደቡብ ሱዳን፣ ሶማል፣ ኬንያን፣ ዩጋንዳን ዝሓቆፈ እኳ እንተኾነ ኤርትራ ነዝሓለፈ 10 ዓመታት ድስኩል ተራዩ ዘለዋ። ኤርትራ ኣብቲ ትማሊ ኣብ ካርቱም ዝተኻየደ ኣኼባ ሚኒስትራት ጉዳያት ወጻኢ ኢጋድ እኳ እንተበቖረት ባንዴራ እግና ተሰቒሉ ነይሩ። ኣብ ኢትዮጵያ ክልላት ኦሮሚያን ሶማልን ብዝተኸስተ ሕማም ኮሌራ 10 ሰባት ከም ዝሞቱ ሕብራት ሃገራት ብ28 ሕዳር ኣብ ዘውፅኦ መግለፂ ፍሊጡ። እቲ ተላባዒ ናይ ውፅኣት ሕማም ኣብ ክልል ኦሮሚያ ዞባ ባሌብ ዝርከባ 3 ከባቢታት፣ ኣብ ክልል ሶማል ድማ ኣብ ዞባ ሊበን ኣብ ሓደ ከባቢ ከም ዝተኸስተዩ እቲ ኣህጉራዊ ውድብ ኣመልኪቱ። ኣብ ርእሲ እዚ ኣብቲ ከባቢ ልዕሊ 500 ሰባት በቲ ሕማም ተጠቂዖም ኣብ ማእከላት ሕክምና ይእለዩ ምህላዎም ኣፈኛ ሕብራት ሃገራት ስቴፋን ዱያሪች ገሊጹ። ኣብቲ ክልላት ተኸሲቱ ምስ ዘሎ ደርቂ ተተሓሒዙ ህዝቢ ጽሬቱ ዘይሓለወ ማይ ንመሰን መግብን ክጥቀም ይግደድ ምስ ምህላው ነተመሓላለፍቲ ሕማማት ከይቃላዕ ተሰጊኡ ጸኒሑ። ካብ ዝሓለፈ ወርሒ ትሒዙ ሓያሎ ሰባት ብሕማም ውፅኣት ተጠቂዖም ናብ ማእከላት ሕክምና ምስ ተወስዱ ኣብቲ ዞባታት ኮሌራ ተላቢዑ ከይከውን ብዝተኻየደ ፍተሻዩ ህላወት ሕማም ተረጋጊጹ። መንግስቲ ኢትዮጵያ ምስ ትካላት ሕብራት ሃገራት ብምሽራኽ ነቲ ሕማም ናብ ዝበዝሐ ከባቢታት ከይላባዕ ንምግታእ ጻዕርታት ኣመክያድ ይርከብ። ኮሌራ ጽሬቱ ዘይሓለወ ኣከባቢ ብፍላይ ዓይኒ ምድሪ ብምጥቃም ረሳሕ ማይ ብምስታይን በቲ ሕማም ምስ ዝተጠቕዐ ሰብ ብዝህሉ ምትንኻፍን ዝመሓላለፍ ውፅኣት ብምስሓብ ዝቐትል ተላባዒ ሕማም እዩ። ሰራዊት ጅቡትን ፈረንሳን ኣብ ዳህሳስ ኮለላን ስለያን ዘተኮረ ሓበራዊ ወተሃደራዊ ልምምድ ኣካይዶም። እቲ ልዕሊ 450 ኣጋር ሰራዊት ክልቲአን ሃገራት ዝተሳተፍዎ ልምምድ ኣብ ሓለዋ መጽናዕቲ ቅርፂ መሬት፣ ምልላይ ባእታታት ጸላእን ካልእን ዘተኮረ ስርሒታት እውን ከም ዝነበሮ ሚኒስትሪ ምክልኻል ፈረንሳ ኣፍሊጡ። እቲ ልምምድ ካብ 9 ክሳብ 17 ሕዳር ንሓደ ሰሙን ኣብ በረኻታት ጅቡቲ ተኻይዱ። ኣብ ርእሲ እዚ እቲ ናይ ልፍንቲ ሰራዊት ንስርሒት ኣብ ዝኸዶ ከባቢታት ኣብ ዝርከብ ቁሸታት ማእቶት መክያዱ እቲ መግለፂ ብተወሳኺ ሓቢሩ። ሰራዊት ጅቡቲ ኣብ ዝሓለፈ ወርሒ ኣብ ልዕሊ ሓይልታቱ መጥቃዕቲ ዝፈጸሙ እዮም ዝበሎም ዕጡቓት ፍሩድ ዝተባህለ ጉጅለ ኣብ ምህዳን ከም ዝርከብ ይፍለጥ። ኣብቲ ሃገር ዓስኪሮ ዝርከብ ሰራዊት ፈረንሳውን ምስ ሓይልታት ጅቡቲ ዘካየዶ ልምምድ ኣብዚ ስርሒት ዘተኮረ ምዃኑ ወተሃደራውያን ተንተንቲ የረድኡ። ፈረንሳ ኣብ ጅቡቲ ብቀዋምነት ዝዓስከረ ኣሳት 1500 ሰራዊት ኣለዋ። ዜና ኣብዚ ይፍጸም። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ።